أبراهام ونبي موسى أملاك أبراهام ونبي موسى على استعلم قدست سلاسي تمسكنوا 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 تبل على نفسي بوداس بسم سلاسي بسم آب وولد ومنفس قدوس أحد أملاك آمين. سلام እግዚአብሔር አምላክ ምስኩላትኩም ይኹን ዝዝራ እግዚአብሔር አምላክ ከመይ ሓዲርኩም ከመይ ውዕልኩም አነ እግዚአብሔር ይመስገን ክብሪ ይስፋሕ መድሃኒ ዓለም አቦይ ልዑል እግዚአብሔር አምላኽና ክሰበ ሰዓት እዚኣ ብጸጋን ብጥዕናን ስለ ዝዓቀበናን ዘጽንሐናን ክብርን ምስጋናን አምልኮን ውዳሴን ንዘለዓለም ንዕይ ኩኖ ከምኡውን ነተረሪት ተሊና ቅድስተ ቅዱሳን ንጽህተ ንጹሃን ወላዲተ አምላኽ ወላዲተ ቃል ዝኾነት ቅድስቲ ኪዳነ ምሕረት አደይ ቅዱስ ወዳ ብዝሃባ ክብርን ምስጋናን ውዳሴን ይብጽሐያ ከምኡውን ንኹሎም ቅዱሳና እግዚአብሔር አምላኽና ብዝሃቦም ጸጋን ማዓርግን ከከም ማዓርጎም ክብርን ምስጋናን ንዘለዓለም ንዖም ይኹን አሜን። ሰለስተ ሰነ ንዕለቱ ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ ዝክረ ጻድቅ ለዓለም ይህሉ ዝኽርናይ ጻድቅ ንዓለም ይዝነብር አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ክብረ በዓል ዓመታዊ ክብረ በዓል አቡነ ተጠምቀ መድህን እዩ። ሰለስተ ሰነ እዞም ጻድቅ ዝተወልዱ ኣብ አፄ ሱስንዮስ ዘመን ብ1610 ዓመተ ምህረት ክኸውን ከሎ ወለዶም ድማ ወልደ ክርስቶስን ወለተ ማርያምን ይበሃሉ። ታሕሳስ ዕለት 2 ከም ዝተወልዱ ክርስትና ዝተቐበሉ ጥሪ ዕለት 11 ስለ ዝነበረ ካህን ተጠምቀ መድህን በልዎም። ኣብ ምድሪ ጎጃም ካብ ዝበቐሉ ዓበይቲ ቅዱሳን ሓደ ዝኾኑ ኣባ ተጠምቀ መድህን ገና ካብ ህፃንነቶም ጀሚሮም ጸጋ እግዚአብሔር ዝጸውዖም ነበሩ። ህፃን ከለው ቃል እግዚአብሔር መምሃር እኳ እንተደለዩ ኣቦም ግን ብግዲ ጓሳ ገበሮም። ንሶም ግን ብህፃን ልቦም እኳ እንተኾኑ ቤተሰቦም ከልሕኑ ኣይደለዩን ክሕዝኑ ኣይደለዩን። ግድና በረኻ ይወርዶ እሞ ንኣናብስትን ንኣናብርን ተኽላን ኣኪቦም በሉ ኣነ ክመሃር ክኸይድ ስለ ዝኾንኩ ስጋ ምሸት ሓልውለይ ኢሎም ነቶም ኣራዊት ሓደራ ይህብዎም ነበሩ። እቶም ኣራዊት ድማ ምስተናባጊዕን ኣጣልን ላምን ክጻወቱ ይውዕሉ። ኣባ ተጠምቀ መድህን ድማ ዳዊትን ወንጌልን ክመሃሩን ክጽልዩን ውዒሎም ምሸት ይኣትዉ ነበሩ። ኣባ ተጠምቀ መድህን ኣብ ህፃንነቶም ቁርሶምን ምሳሖምን ንነዳያን ብምሃብ ብመዓልቲ ሓንቲ መኣዲ ጥራሕ ይጥዕሙ ነበሩ። 23 ዓመት ምስ ወለዶም ናብ መርጡለ ማርያም ከይዶም ምንኩስና ተቐበሉ። ድሕሪዚ ጊዜ ን37 ዓመታት ብፍጹም ተጋድሎ ዝነበሩ ርእሶም ኣትሕት ኣቢሎም ኣገልገሉ። ካብ ጎጃም ስጋብ ሱዳን ወንጌል ሰቢኾም ብዙሓት ኣሚኖም ኣጥሚቖም እዮም። ምኽንያቱ ካህን ስለ ዝኾኑ 7 ገዳማትን 12 ኣብያተ ክርስቲያናትን ሃነጹ። እዞም ጻድቅ ብዝተዋሃቦም መኽሊት ኣትሪፎም ኣብ 60 ዓመቶም ብ1670 ዓመተ ምህረት ኣብ አፄ ዮሐንስ ጻድቁ ዘመን ኣዕረፉ። እግዚአብሔር ኣምላኽና ናይ ምሕረት ቃል ኪዳን ዝኣተወሎም ክኸውን ከሎ ዓጽሞም ሎሚ ኣብ ጋሾላ ቅዱስ ጊዮርጊስ ኣብ ናይ ኣዶኦም ገዳም ይርከብ። በረኸቶም ይሕደረና አሜን። ከምኡውን ቅድስቲ ማርታ ኣዴና ቅድስቲ ማርታ ኣብ ዝቐደመ ህይወታ ብጣዕሚ ሓጢኣታ ዝበዝሐ ሰበይቲ ነበረት። ብጣዕሚ ቆንጆ መልክዓ ጽብቕቲ ብምዃና ሰይጣን ንሓጢኣት ንኽጥቀመሉ ፈተና። ንሳ ድማ ተቐበለቶ። ኣብ ናይ ጉብዝናኣ ዘመን ብመልክዓን ብገላኣን ብዙሓት ናብ ሓጢኣት ሰሓበት እሞ መጽሓፍ ከም ዝብል ንኹሉ ሰብ ናይ ምድሓን መዓልቲ ጻውዒት ኣለዎ እሞ ሓንቲ መዓልቲ ኣብ በዓለ ልደት ናብ ቤተ ክርስቲያን ከደት። ሓላዊ ግን ምስ ረኣያ ስለ ዝተጸየፋ ኣይተኣትውኒ ክበላ ተኸራኸረቶ ለመነቶ እውን ግን ኣይተኸናወነላን እተዊ ኣይበላን ከልኣ ማለት እዩ። እቲ ግዜ ናይ ቅዳሴ ስለ ዝነበረ ንሳ
እምቢ በለት ንቅዳሴ ዝቆሙ ኩሎም ሓሳቦም ስለ ዝተሃወኸ ጳጳስ ወፂኡ ገሰፃ ተቆጣዓውን ኣብቲ ግዜ እቲ እዩ እምባር ዝነበረ ናብ ልባ ዝተመልሰት ብጉልበታ ተንበርኪኻ መሪር ብኽያት በኸየት እሞ ነቶም ጳጳስ ተመሓፀነቶም ምእንቲ ከይጠፍእ ኣይትግደፈኒ ናብ ጎይታይ ኣብፅሓኒ በለቶ ሽዑ ንሽዑ ናብ ገዛኣ ከይዳ ናይ ዝሙት ንብረታ ኣቃፀለት ፀጉራ ተላፀየት ንብረታ ኩሉ ንነዳያን ኣካፈለት ጳጳስ ከዓ ንስሓ ሂቡ ናብ ገዳም ኣፋነዋ ናብ ገዳም ኣትያ በዓቲ ተቐቢላ ጾምን ጸሎትን ምስ ንውዓት ኣዘውተረት ን25 ዓመታት ድማ ብፍጹም ተጋድሎ ካብ በዓታ ከይወፀት ሓደ ሰብ ከይረኣየት ነበረት ቅድሚ ምዕራፋ ድማ ብዙሕ ተኣምራት ገበረት በረኸታ ይሕደረና ናይ ቅዱሳን ኣምላኽ ንዓና እውን ዕድመ ንንስሓ ዘመን ንፍስሓ ኣይኽልአና ካብ በረኸቶም ይዓድልና ኣሚን ኣሚን ሰነ 3 ዝኽበሩ ዓመታዊ ናይ ቅዱሳን በዓላት ቅድስቲ ማርታ ተሓራሚት ኣቡነ ተጠምቀ መድሕን ጻድቅ ኢትዮጵያዊ ቅዱስ ኢላርዮን ሰማዕት ቅዱስ ኮርዮን ሰማዕት ወርሓዊ በዓላት ድማ ባእታ ለእግዝእትነ ማርያም ድንግል ወላዲተ ኣምላክ ቅዱሳን ኢያቄም ወሃና ቅዱሳን ሊቃነ ካህናት አቡ ዘካርያስን ስምዖንን አባ ሊባኖስ ዘመጣዕ አቡነ ዜና ማርቆስ አቡነ መድኃኒነ እግዚእ ዘደብረ በንኮል አቡነ አንበስ አሜን። ብህይወት ክነብርየ እምበር ኣይክመውትንየ እግዚአብሔር ዝገበረ ኩሉ ከዓ ከዘንቱየ እግዚአብሔር አበርቲዑ ቀጽዓኒ ንሞት ግና ኣይወፈየንን በአን አትየ ንእግዚአብሔር ከመስግኖስ ደጌታት ቤት መቅደስ ክፈቱለይ ናብ እግዚአብሔር እተእቱ ደገዚያ እያ ባ ከአቱ ዝኽእሉ ድማ ጻድቃን ጥራዮም ኦ እግዚአብሔር ስለ ሰማዕካንን ስለ ዘድሓንካንን አመስግነካ ኣለኹ አሜን። መዝሙረ ዳዊት መዝሙር 118 ፍቕዲ ካብ 17 ክሳብ 22 ንረኽቦ አሜን። በረኸት ረድኤት ናይ ኩሎም ቅዱሳን ኣቦታትና ኣዴታትና ምስ ኩላትና ይኹን ብጸሎቶም ድማ መድኃኔ ዓለም ኣቦይ ይምሓረና አሜን። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ ዝክረ ጻድቅ ለዓለም ይሄሉ ዝኽሪ ናይ ጻድቅ ንዓለም ይዝነብር አሜን አሜን። ዝወደቐ ዝነጠበ ቃል ኮነ ዜማ ፊደል በአፈ ቅዱሳን ትጓን መላእክት ይተአረመለይ ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን።